أبسمرة إرتراوين سرحتنياتات إمباسي وصا هاجرات نفس وكفو ماستات فرق مليون ولل جبري أو وشتي 4 توارح كهفلو تحتيتهم. أب تجراي زركبو أستات سنة 4 شهر إرتراوين سدتنياتات سنة مقبل ماين أنصلاليوم كم زلو حبرات هاجرات أتنكغو. نبي إرتران تعليم تلاك وتهدرا الصومال قداي هاجرا ودحنا سلازخونه كزت هيلو يبولون قبل منيستر زينا الصومال قليتو. سلام كبرات غتاتلتنا كاب ستوديو باريس فنو نيرتران كبابي أنزد هساسي سومناو فتساميتات بزي كازي منغستي كل تقراي توخسي نمقرات حدش كالمقونات أغريبو. جيبوتي نابتي مس إثيوبيا زداوبا كبابيتات سراوي توافيران زبل حبريتا نتيقا زبلن كالن كشفنيو مسانا كتسنحو بغبرن عدمكم. أبي إرترا زركبو إرتراوين سرحتنياتات إمباسي وصا هاجرات ولل جبر منغستي كخفلو كساب مودا تاور حتقمتي بمنغستي كمزتحتتو منشتات راديو إيرنا حبيروم اتي كخفلو تحتيتو زلو ولل جبري ناي زحلفه 10 عامتاتن لعليون كوينو ناي غلي كاباتوم كساب 600 نقفا كمزبصح تملكيتو حيالو كابتوم إرتراوين سرحتنياتات إمباسي وصا هاجرات اوشت 4 توارح بقديتا كخفلو زحتتو زلو ولل عدا كاب عقمهم للعل سلازخونه او وصا هاجرات نزركبو أزمادوبن مغربومن كحجزوم يلمنو مهلاهم تفليت الله يقول نبر أو تسايز ركبو أزمادن مغربنون أبى حد يرجزه أما يتعش حد زأكل جنزب نمفال أتجامي مخانو بمتكاس من قستي وسيدو زل سجومتي زي حلف النتاوي بمبال كم مررو يسمعوا مهلاهم أتوم نزح حبريتا زل أخو من شتات تقيسهم مبزحتن أبي إرتراز ركبا إمباسيتات إرتراوين سرحتنياتاتن قبر من قستي بمن قدوم كغفلو كحبرا كم سنحا زفلتيو بز مسرد دما حيالو كابزوم إرتراوين ببعمتو قبري كخفلو كوان تسنحو مزقبوم سلستساني دقيموم كخفلو يحتاتو مهلاوم كرقاقز كيلو كالو دما سرحتنياتات إمباسي وصا هاجرات كمين كندين كخفلو كم زلوم ممرحي ايتو هبنان زبل حبريتا كوهبوم كم تسنحوم حبيروم ازي كوينو كبك عقنا منقستي بهاندبت نحاده سب كساب العلف فرق مليون ناقفاز قمت ولو عداب مسكم ابحث يرقزي كافل اقديدو يركب تحديتهم وزلوه للعدا أبز تبهلهم جزيك خفلون تزكيلهم منقستي زوسدو سقومتي آينت سرن زي بقع محدرا كم زلو زنقرلو منقسي إرترا نهزبي كم زعينته للعدا الناس عنه كخفلو كجدد أزي نايفة لما يكونن أبزيك أرباون بسنكي سنة كوزارتي نعمت هستوهل اللي يزبلو كفلي تاقل قلوت إلكتريك قمتاوي عداب مسلع نهزبي 10 تاشحت ناقفا كغفل أقديديو أب تقرأ يابزر كبا كلتا معسكرات زلو واساس 4 شهر إرتراوين سدتنياتات سنة مقبل ماين ينصلالوم كم زلو حبرات هاجرات قليزو أب كبابي معسكرات ميعينن عد حرشين أبز كهر زلو قجتات أبزوشتي حدا ورحي كلتا سدتنياتات كم استقتلو لعلواي كومشن سدتنياتات حبرات هاجرات UNHCR أملكيتو أبزن معسكرات زركبو إرتراوين أور حسنه مقنن كم دوسدوز تقسي أفنيا UNHCR بابار بالوش كاب 30 معلتات نلعلي كصنحهم كم زيكل أجنزيبو بزغلت أفك قرب كوحسلهم تزيكيلو اتوم إرتراوين حدقات أميت كقالعو كم زغلو أسميرلو UNHCR كاب 14 حملة حيزو مستن معسكرات زنبرو ركب تقاريصو كم زلو اتافنيا بتوساقي أفليتو أزي كم زيلن كلو من محدار بايدن كونتات نايتوم أب تقراي زركبو إرتراوين سدتنياتات كم زد تحساسبو قليسو هواحتن ميليشياتات تقراين أب لعلي إرتراوين سدتنياتات متقعتي فتسمو مهلاهم زأمن سبساب كم زبتسحو أفنيا كفل قدات وصا أمريكا جوليان بورتر أفليتا أبلغ زوم سدتنيا تازفت سمت قعتات نمنقست أمريكا كم زي شغالو بمتقاس دما أنصارهم زكايد قونت دو كبل توعا أبي إرترا أبي كل عدمة 7 زركبو كل باسترات كم زتأسرو أوبن دورز تبالي هقراو تكال مطبق مسل إمنات قليزو اتي هقراو تكال نمجتاتو متقاس بزرقو حزينا مسرت 75 عام زعد ميوم باستر قرماين 74 عام زعد ميوم باستر ساميلن أبالات بيتي كريستيان ملوان جيل كوينوم زي حلف سومونيوم أبسمرا ككاب جزءهم بأبالات تا منقستي توسيدوم أقدمهم نحمشت عامتاز تأسرو باستر جورجوس تبهلو ودي 7 كلتان عامتها بودما حميمهم عرات حيزوم سلت سنحوهم أبناي جزا محيور كتسنحو بمحبار قديفهم ممكن زخدو أوبن دروس بعسران 6 حملة أبزرقو حبريتا الرقاقيتو زحلف عامت نحيالو عامتات تأسيروم زنبرو عسرتات أمنتي استفلالي أمنتات زفتح منقسي إرترا بنسارو كورح مقابيت نايز عامت الجميرو لعلي 3 زخونو كالوت مأسارو يفلت بسنك أمنتهم أما إزيقاتات نوي عامتات أسيرو زساقن زقاف عنزلو منقسي إرترا بمقهاس مسهل أمنتات مسك قدامو 6 منقستات كم سرع تبساب اتي أهقراو تكال يملكت
ንታዕሊም ናብ ኤርትራ ዝተላእኩ ወተሃደራት ሶማል ጉዳይ ሃገራዊ ድሕነት ስለ ዝኾነ ክዝተየሉ ከም ዘይብሉ ሚኒስተር ዜና ሶማል ዑስማን አቡበከር ዱቤ ገሊጹ። መርበብ ሓበሬታ ጋረወ ብዘቕረቦ ዜና መሰረት እቲ ሚኒስተር ወተሃደራት ሶማል ናብ ኤርትራ ከም ዝተላእኩ እኳ እንተተኣመነ ከም ኣብ ኩለን ሃገራት ኣብ መንጎ ኤርትራን ሶማልን ዝተኻየደ ወተሃደራውን ፀጥታውን ስምዓት እውን ጉዳይ ሃገራዊ ድሕነት ስለ ዝኾነ ብፖለቲከኛታት ናብ ዘተ ክወርድ የብሉን ኢሉ። ከምዚ ዓይነት ስምዓት ኣብ ካልኦት ሃገራት ብዝለዓለ ምስጢር እዩ ዝተሓዝ ዝበለ ሚኒስተር ዱቤ ፖለቲከኛታት ሶማል ግና ነዚ ክቡር ሃገራዊ ዕላማ ናብ ዕዳጋ ኣውሪዶሞ ድሕሪ ምባሉ ንሃገራዊ ድሕነት ሓደገኛ እዩ ክብል ኣጠንቂቑ። ንሱ ነዚ ከም ዝገለጸ ዝሕበር ዘሎ ቀዳማይ ሚኒስተር ሓሰን ሮብሌ ብዛዕባ እቶም ኣብ ኤርትራ ምስ ተላእኩ ዳህዮም ጠፍዩ ዝበሃል ዘሎ ወተሃደራት ሶማል ብዝምልከት ወግዓዊ መግለጺ ክህብ ብኣባላት ፓርላማ ጸቕጢ ኣብ ዝግበረሉ ዘሎ እዋን እዩ። ሓደ ካብቶም ኣብ ኤርትራ ኣብ ታዕሊም ከም ዝነበሩ ብወግዒ ዝገለጹ 5 ወተሃደራት ሶማል ኣብ ዝሓለፈ ሰሙን ኣብ ከባቢ ኣፍጎዬ ብሓደ ዓርኩ ድሕሪ ምቕታሉ ቀዳማይ ሚኒስተር ሶማል ዝርዝራዊ መግለፂ ናይቲ ኣብ መንጎ ኤርትራን ሶማልን ዝተኻየደ ወተሃደራዊ ስምዓትን ብዛዕባ ናብ ኤርትራ ዝተላእኩ ወተሃደራትን መግለፂ ክህብ ተወሳኺ ጸቕጢ ፈጢሩ ይርከብ። እቲ ቀዳማይ ሚኒስተራት ውሽጣዊ ጉዳያትን ምክልኻልን ጠቕላሊ ሓለቓ ስታፍ ሰራዊት ሃገር ከምኡ ድማ ኣምባሳደር ሶማል ኣብ ኢትዮጵያ ዝርከብዋ ነቲ ጉዳይ ትምርምርን ተጻርን ኮሚቴ ኣቑሙ ይርከብ። ካብ መወዳእታ 2019 ኣትሒዙ ካብ 5,000 ክሳብ 7,000 ዝግመቱ ወተሃደራት ሶማል ናብ ኤርትራ ንታዕሊም ከም ዝተላእኩ ዝሕብራ ማዕከናት ዜና እቲ ሃገር ኣማይት ካብኣቶም ኣብ ኩናት ትግራይ ከም ዝሞቱ የመልክታ። ኣብ ቶኪዮ ኣብ ዝካየድ ዘሎ ውድራት ኦሎምፒክ ንተቐዳደምቲ ኤርትራን ኣልጀርያን ሰሓብቲ ገመል ክብል ብዓሌታዊ ቃል ዝገለጾም ኣሰልጣኒ ሃገራዊት ጋንታ ቅድድም ብሽክለታ ጀርመን ፓትሪክ ሞሰር ተሰጊጉ። ንሱ ካብ ኦሎምፒክ ቶኪዮ 2020 ካብ ስርሑን ጠቕሊሉ ከም ዝተሰጎገ ዝሓበረ ፌደሬሽን ቅድድም ብሽክለታ ጀርመን ንክብርታት ኦሎምፒክ ዝጠሓሰዩ ክብል ወቒስዎ። እዚ ጀርመናዊ ኣሰልጣኒ ብ28 ሓምለ ኣብ ዝካየድ ዝነበረ ቅድድም ብሽክለታ ንሓደ ካብ ተቐዳደምቱ መሪሖሞን ዝነበሩ ኤርትራዊ ኣማንኤል ገብረ እግዚኣብሔርን ኣልጀርያዊ ዑዘዲን ላዕገበን ንኽቕድሞም ነዞም ሰሓብቲ ገመል ሕለፎም ዝብል ዘይእዱብ ቃል እናተጠቕመዩ ኣብ ዓይኒ ካሜራ ኣትዩ። ብንብኡ ካብ ማሕበረሰብ ኦሎምፒክን ኣፍቀርቲ ስፖርትን ተሪር ነቐፌታ ዝዘነቦ ፓትሪክ ሞስተር ብዝፈጸሞ ጌጋ ከም ዝተጣዕሰ እኳ እንተመልከተ ካብ ሞይኡን ውድድራት ኦሎምፒክን ካብ ምስጓግ ግና ከድሕኖ ኣይከኣለን። ንጽባሒቱ 29 ሓምለ ድማ ካብ ቶኪዮ ተባሪሩ ናብ ጀርመን ከም ዘምርሐ ማዕከናት ዜና ሓቢረን። ክቡራት ተኸታተልቲ ኣብ ኤርትራን ከባቢኣን ካብ ዝነበሩ ዓበይቲ ፍጻሜታት ናይ ሰሙን እዚኹም ትከታተሉ ዘለኹም ትሕዝቶና ገና ኣይተዛዘመን ክንምለስ ኢና ምሳና ጽንሑ። መንግስቲ ክልል ትግራይ ሓይልታቱ ምቁራጽ ተኹሲ ንምትግባር ሓድሽ ቅድመ ኩነት ኣቕሪቡ። ብመሰረቲ ቀሪቡ ዘሎ ቅድመ ኩነት ኣብ ትግራይ ተቋሪጹ ዝርከብ ማሕበራዊ ኣገልግሎታት ብዝቐልጠፈ ክጅምር፣ ኣብ ልዕሊ መራኸቢታት ትግራይ ተነቢሩ ዘሎ እገዳ ክለዓል፣ ንትግራይ ዝግባእ ባጀት ክለኣኽ፣ ኩሎም መንገድታት ንሰብኣዊ ረድኤታት ክፉታት ክኾኑ፣ ተወላዶ ትግራይ ዝኾኑ ናይ ፖለቲካ እሱራት ክፍትሑን፣ ኣብ ልዕሊ ተወላዶ ትግራይ ዝካየድ ዘሎ ጃምላዊ ማእሰርቲ ደው ክብልን ዝጽውዕ እዩ። መንግስቲ ኢትዮጵያ ነዞም ቅድመ ኩነታት እዚኣቶም ከም ዘተግብር ብመንገዲ ማዕከናት ዜንኡ ኣዋጅ እንተዘይሕሊፉ ሓይልታት ትግራይ መጥቃዕታቶም ክቕጽል ምዃኑ መንግስቲ ክልል ትግራይ ኣነጺሩ። ኣብ ርእሲ እዚ ሰራዊት መንግስቲ ኤርትራን ሚሊሻታት ኣምሓራን ካብ ትግራይ ከም ዝወፁ ብኣህጉራዊ ናጽ ኣካል ክረጋገጽን ኣብ ኢትዮጵያ ድማ ናይ መሰጋገር ናይ ፖለቲካ መድረኽ ክጅምርን እቲ መግለጺ ሓቲቱ። ምስ ኤርትራን ቡሩንድን ብሓባር ክታበት ኮሮና ቫይረስ ክትሕሰም ጸንሐት ታንዛንያ ከቢድ ስጋኣት ትለበዳ ድሕሪ ምንጽልላዋ ሚልዮናት ዶዝ ኣዚዛ። ብመንገዲ ሕብረት ኣፍሪቃ ካብ ዝተኣዘዘ ኣስታት 400 ሚልዮን ጀንሰን ኤን ጀንሰን ዝዓይነቱ ክታበት ታንዛንያ ሓንቲ ካብተን ብብዝሒ ክወሃበን ዝሓተታ ሃገራት ምዃና ፍሉይ ልኡኽ ናይቲ ሕብረት ስትራይቭ ሚሰዋይ ኣረጋጊጹ። ኣብዚ እዋን እዚ ክታበት ኮሮና ቫይረስ ዘጀመራ ክልተ ሃገራት ኣፍሪቃ ኤርትራን ቡሩንድን ጥራይ ተሪፈን ኣለዋ። ኣብ ኤርትራ መጠነ መልከፍቲ ኮቪድን ብዝሕሞትን እናዘየደ ክመጽእ ይረአ እኳ እንተሎ መንግስቲ ኤርትራ ክታበት ኮሮና ቫይረስ ዝሕሰመሉ ዘሎ ምኽንያት ዛጊት መግለጹን ኣይሃበሉን። ካብ 15 ሃገራት ዝተዋፅአ ኣህዱታት ዝሳተፈ ሓበራዊ ወተሃደራዊ ልምምድ ኣብ ጅቡቲ ይካየድ ኣሎ።
እቲ ብእዚ ኣሜሪካ ኣብ ኣፍሪቃ ተወዲቡ 25 ሓምለ ጀሚሩ ንክልተ ቀነ ዝካየድ ዘሎ ልምምድ ኣብ ሓይሊ ባሕሪ ዘተኮረ ኮይኑ ሽፍትነት ባሕሪ ዘይሕጋዊ ምስጋር ሰብን ንብረትን ከምኡ ድማ ዘይሕጋዊ ምግፋፍ ዓሳን ኣብ ምግታእ ኣበርክቶ ክህልዎ ዝሕግዝ እዩ ተባሂሉ ኣብዚ ሓበራዊ ልምምድ ዝሳተፋ ዘለዋ ሃገራት ጅቡቲ፣ ሱዳን፣ ሶማል፣ ኬንያ፣ ታንዛንያ፣ ሲሸልስ፣ ሞዛምቢክ፣ ማዳጋስካር፣ ሞሪሸስ፣ ኮሞሮስ፣ ሩዋንዳ፣ ጆርጂያ፣ ህንዲ፣ ብሪጣንያን ኣሜሪካን እየን። ኣብ ገማግም ባሕሪ ካብ ዝርከባ ሃገራት ምብራቕ ኣፍሪቃ ካብዚ ልምምድ ዝተገለለት እንኳ ሃገር ኤርትራ ጥራይ እያ። ኢትዮጵያ እውን ኣብቲ ዞባ ትርከብ ክነሳ ኣብዚ ሓበራዊ ወተሃደራዊ ልምምድ ከተሳተፍ ዘይተዓደመትሉ ምክንያት ብሰንኪቲ ኣብ ትግራይ ተካይዶ ዘላ ኩናት ኣሜሪካ ክትግልላ ስለ ዝመረፀት ምዃኑ ተንተንቲ ይእምቱ። ጅቡቲ ናብቲ መጥቃዕቲ ክካየደሉ ይኽእል እዩ ተባሂሉ ዝጥርጠር ከባቢታት ዶብ ምስ ኢትዮጵያ ሰራዊታ ሊኢኻ ንዝብል ሓበሬታ ነፂጋ ንሚኒስተር ቁጠባን ፋይናንስን ኤልያስ ድዋለ ብምጥቃስ ማዕከናት ዜና ብዘቕርብኦ ዘለዎ ሓበሬታ መሰረት ናብ ዶብ ኢትዮጵያ ገጹ ዝተንቀሳቐሰ ሰራዊት ጅቡቲ የለን ጅቡቲ ዝረኣያ ዝኾነ ቀጥታዊ ስጋኣት ስለ ዘየለ ናብቲ ምስ ኢትዮጵያ ዘዋሰና ከባቢታት ሰራዊት ምውፋር ዘድሊ ኣይኮነን ክብል እውን እቲ ሚኒስተር ኣረድዩ ሓይልታት ትግራይ ንኢትዮጵያ ምስ ጅቡቲ ዘራኸብ መስመር ንምቁፅጻር ይግስግሱ ኣለው ኣብ ዝበሃለሉ ዘሎ እዋን ጅቡቲ ኣብ ዶባታ ሰራዊት ተዋፍራላ ዝብል ዜና ኣብ ሰሙን እዚ ክጋዋሕ ጸኒሑ እዩ እዚ ከምዚ ኢሉ እንከሎ ብሰንኪቲ ኣብ መንጎ ክልላት ዓፈርን ሶማልን ዝተጓሃረ ግጭታት ንሳልስቲ ተዓፅዩ ዝጸንሐ ንወደብ ጅቡቲ ምስ ኣዲስ ኣበባ ዘራኽብ ጽርግያ ከም ዝተኸፍተ ተሓቢሩ መንገዲ ባቡር ግና ዕንወት ስለ ዝወረዶ ንጽገና ዕፁብ ኮይኑ ክጸንሕ ምዃኑ ክልላዊ መንግስቲ ሶማል ኣፍሊጡ ክቡራት ተኸታተልቲ ኣብ ሰሙን እዚ ኣብ ኤርትራን ከባቢኣን ዝነበሩ ዓበይቲ ፍጻሜታት ዝዳሰሰ ትሕዝቶና ተዛዚሙሎ ኣብ ዝመጽእ ሰሙን ክሳብ ንራኸብ ሰናይ ቅነ